ካብ ኣገልግሎት ቴሌቪዥን ኤርትራ ዕዙዝ ሰላምታና ተቐበሉ። ዝኸበርኩም ተኸታተልቲ ፈነወ ኤሪ ቲቪ፣ ከመይ ተምስዩ? ንሎሚ ሓሙስ 15 ጥቅምቲ ሰዓት 9 ምሸት ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ሚካኤል ሓድጉ እየ። ፈለማ ግን ብቀንዲ ነጥብታቱ ፍልም። ፕረዚደንት ኢሳያስ ኣፈወርቂ ኣብ ኢትዮጵያ ዝገበሮ ዕዉት ዑደት ፈጺሙ ተመሊሱ። ኣብ ዞባ ጋሽ ባርካ ኣብ ዝተገብረ ምርመራታት ሸሞንተ ዜጋታት ብኮሮና ቫይረስ ምልካፎም ተረጋጊጹ። ኣብ ዞባ ሰሜናዊ ቀይሕ ባሕሪ ጥሪት ንምስሳን ዕቱብ ስራሓት ይካየድ ኣሎ። ኣብ ዜናታት ወጻኢ፣ ግብረ ሽበራዊ ኣልሸባብ ዘካየዶ መጥቃዕቲ ብውሕዱ 13 ኣባላት ሰራዊት መንግስቲ ሶማል ተቐቲሎም። ኣሜሪካ ንሰላምን ምርግጋእን ወሽመጥ ታይዋን ንምዝራግ ትወስዶ ዘላ ተኹታኺ ስጉምታት ከተቋርጾ ቻይና ጸዊዓ። ቅልውላው ኣፍጋኒስታን ብሰላም ንምዕራፍ ዝካየድ ዘሎ ጻዕሪ እወታዊ ውጽኢት ክርከቦ ዘሎ ተኽእሎ ጸቢብ እዩ ተባሂሉ። ዝርዝር ዜና። ብዕድመ ቀዳማይ ሚኒስተር ኣብይ ኣሕመድ ካብ 12 ጥቅምቲ ኣብ ኢትዮጵያ ዑደት ዝፈጸመ ፕረዚደንት ኢሳያስ ኣፈወርቂ፣ ኣብ ክልላት ኦሮምያ፣ ደቡብ፣ ቤንሻንጉልን ጉምዝን ንዝሰላሰሉ ዘለዉ ልምዓታዊ ፕሮጀክታት ከም ዝበጽሐ ዝፍለጥ እዩ። ዑደቱ ዛዚሙ ድማ ተመሊሱ ኣሎ። ንዝተዳለወ ጸብጻብ ሻም ተወልደ። ፕረዚደንት ኢሳያስ ኣፈወርቂ ኣብ ኢትዮጵያ ዝገበሮ ናይ ሰለስተ መዓልታት ዕዉት ዑደት ፈጺሙ ሎሚ ንግሆ ተመሊሱ። ኣብዚ ዑደት እዚ ፕረዚደንት ኢሳያስን ቀዳማይ ሚኒስተር ኣብይ ኣሕመድን ኣብ ክልተኣውን ዞባውን ጉዳያት ሰፊሕን ክፉትን ምይይጥ ብምክያድ ኣብ ክልቲኡ ዓውድታት ምትሕብባሮም ከዕብዩ ተሰማሚዖም። ፕረዚደንት ኢሳያስ ኣፈወርቂ ኣብ ዑደቱ በበይኖም ልምዓታዊ መደባት ከምኡ እውን ኣብ ከተማ ቢሾፍቱ ንዝርከብ ዋና መደበር ሓይሊ ኣየር ኢትዮጵያ በጺሑ። እዚ ፕረዚደንት ኢሳያስ ኣብ ኢትዮጵያ ዝገበሮ ናይ ሰለስተ መዓልታት ምብጻሕ ዝምድና ኤርትራን ኢትዮጵያን እናዓመቐ ይኸይድ ከም ዘሎ ዘርኣየ እዩ። ፕረዚደንት ኢሳያስ ኣፈወርቂ ሎሚ ካብ ኣህጉራዊ መዓርፎ ነፈርቲ ቦሌ ኣብ ዝተበገሰሉ፣ ቀዳማይ ሚኒስተር ኣብይ ኣሕመድን ኣምባሳደር ኤርትራ ኣብ ፈደራላዊት ዲሞክራሲያዊት ሪፐብሊክ ኢትዮጵያ ኣቶ ሰመረ ርእሶምን ኣፋንዮሞ። ናብ ካልእ ዜና ምስ ንሰግር፣ ሓበሬታ ካብ ሚኒስትሪ ጥዕና። ኣብ ዞባ ጋሽ ባርካ ኣብ ዝርከብ መወሸቢ ማእከላት ሎሚ 15 ጥቅምቲ ብዝተገብረ ናይ ላቦራቶሪ መርመራታት ሸሞንተ ዜጋታት ብኮሮና ቫይረስ ምልካፎም ተረጋጊጹ ኣሎ። እዞም ዜጋታት ሸውዓተ ኣብ መወሸቢ ማእከል ኣዲባራ፣ ሓደ ኸኣ ኣብ መወሸቢ ማእከል ሻምብቆ ተዓቒቦም ዝጸንሑ እዮም። ብምልኦም ድማ ብዝሓለፈ ቀረባ ሳምንታት ብፍኑው ካብ ሱዳንን ኢትዮጵያን ዝተመልሱ ምዃኖም ተፈሊጡ ኣሎ። እዚ ከምዚ ኢሉ እንከሎ፣ እቲ ቫይረስ ተረኺብዎም ኣብ ሆስፒታላት ዞባ ጋሽ ባርካ ተዓቒቦም ሕክምናዊ ክንክን ክግበረሎም ዝጸንሑ ኣርባዕተ ዜጋታት ሓውዮም ነናብ ቤቶም ተፋንዮም ኣለዉ። በዚ መሰረት ኣብ ኤርትራ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 422 በጺሑ ኣሎ። 376 ካብዚኦም ብዝተገብረሎም ሕክምናዊ ክንክን ሓውዮም ካብ ሆስፒታል ክፋነዉ እንከለዉ፣ 46 ድማ ኣብ ሆስፒታላት ተዓቒቦም ይርከቡ። ሚኒስትሪ ጥዕና፣ 15 ጥቅምቲ 2020። ኣብ ዞባ ሰሜናዊ ቀይሕ ባሕሪ ጥሪት ንምስሳን ዕቱብ ስራሓት ይካየድ ከም ዘሎ ጨንፈር ልምዓት እንስሳ ናይቲ ዞባ ሓቢሩ። ብመሰረት ሓበሬታ እቲ ጨንፈር፣ ሎም ዘበን ኣብ ከበሳ ኣብ ዝነበረ ህጡር ክራማት፣ መጋጫታት ናይተን ብክራማት ባሕሪ ዝጽለዋ ንኡስ ዞባታት ኣብ ጽቡቕ ኩነታት ስለ ዝርከብ፣ ኣብ ምውሓስ መግቢ እንስሳ ዓቢ ኣስተዋጽኦ ከም ዝህልዎ፣ ሕጽረት መግቢ እንስሳ ንምቅላል ብዝግበር ዘሎ ሓያል ጻዕሪ ኸኣ፣ ካብቲ ኣብዚ ዓመት ኣብ 50 ሄክታር ዝተዘርአ ቀጠልያ መግቢ እንስሳ፣ ልዕሊ 180,000 ኩንታል ከም ተሓፍሰ ክፍለጥ ተኻኢሉ ኣሎ። ቀረብ ጸባ ንምዕባይ ብዝግበር ዘሎ ውሁድ ጻዕሪ ናይ ምድቓል መስርሕ ከም ዝካየድ፣ ከምኡ እውን መደባት ክታበት ከም ዝሰላሰል ዝሓበረ እቲ ጨንፈር፣ ውጽኢት ናይዚ ድማ ኣብ ጥዕነአን ምህርተንን ይረአ ከም ዘሎ ኣረዲኡ። ምህርቲ መዓር ንምዕባይ እውን 150 ዘመናዊ ቆፎታት ከም ተዓደለ፣ ምትእትታው ዘመናውን ጋብላውን ቆፎታት ድማ ብሰፊሑ ይድፋኣሉ ከም ዘሎ ዝጠቐሰ እቲ ሓበሬታ፣ ምቹእነት ንኡስ ዞባ ናቕፋ ብሓፈሻ፣ ሮራ ሓባብካ ብፍላይ፣ ንምርባሕ ንህቢ ኣብ ግምት ብምእታው ይስራሓሉ ከም ዘሎ ኣነጺሩ። መነባብሮኦም ብሕርሻን መጓሰን ዝመርሑ ሓረስቶት ኣፍልጦኦም ኣብ ተመሓላለፍቲ ሕማማት እንስሳ ዘተኮረ ስልጠናታት ከም ዝውደብን ሰፊሕ ጎስጓሳት ከም ዝካየድን እውን ሰነዳት እቲ ጨንፈር የመልክት። ኣብ ገማግም ሩባ ኣስማጥ ዓዳይ ንዝርከባ ምንጭታት ማይ ኣብ 22 ሄክታር ለሚዑ ዝርከብ ጀራዲንን ካብ ሓደጋ ውሕጅ ንምክልኻል መእለዪ ውሕጅ ይስራሕ ኣሎ። እዚ ብኮምዝሰረቱ ውዳበ ዝሰላሰል ዘሎ ዕዮ መዓልታዊ 350 ጉልበት ሰብ ይሳተፎ ከም ዘሎ ዝሓበረ ኣመሓዳሪ ሓውሲ ከተማ ኣስነዳ ኣቶ ዑመር መሓመድ ዓሊ፣ ብሓያል ኣወዳድባን ውህደትን ብጽቡቕ ይካየድ ከም ዘሎ ኣረጋጊጹ። ኣብ ዝሓለፈ ሒደት ዓመታት ውሕጅ ኣብ ዒላታት ማይን ሕርሻታትን ጉድኣት እናውረደ ጸገማት ክፈጥር ምጽንሑ ጠቒሱ ድማ፣ እቲ ዕላማ ነዚ ንምግታእ ከም ዝኾነ ገሊጹ። ኣብ ምብራቓዊ ሸነኽ ሩባ ኣስማጥ ዓዳይ ኣስታት 70 ሓረስቶት ሓምላይ ቀለብ ጥሪትን ፍረታትን ኣብ ምልማዕን ከም ዝነጥፉ፣ ኣብ ምዕራባዊ ሸነኽ ድማ 20 ሓረስቶት ልዕሊ 15 ሄክታር ፍረታት ከም ዘልምዑ ወኪል ኤሪና ሓቢሩ። ሩባ ኣስማጥ ዓዳይ ካብ ሓውሲ ከተማ ኣስነዳ ንሸነኽ ምዕራብ 1 ኪሎ ሜትርን ፈረቓን ርሒቑ ይርከብ። ናይ መወዳእታ ዜና ውሽጢ ሃገር። ኣብ ኣርባዕተ ምምሕዳራት ጊንዳዕ ብሰንኪ ፍግረ መሬት ዝተባሕጎገ ጎደናታት ብእምንን ምሩጽ ሓመድን ንምጽጋን፣ ኣብ ኣባይቲ ጉድኣት ዘውርድ ተፋሰስ ንምግታእን ኣድማዒ ወፈራታት ንጥፈታት ይካየድ ኣሎ። እቲ ጽገና ዝካየደሉ ዘሎ ከባቢታት ንሰብን ተሽከርከርትን ከጸግም ከም ዝጸንሐ ዝሓበረ ሓላፊ ኣሃዱ ልምዓት ኣቶ ስዒድ ኣድሓና፣ እዚ ካብ ዝጅመር ኣስታት 3 ወርሒ ዝገብረ ዕማም ቀጻሊ ምዃኑ ሓቢሩ። ኣብ ኣባይቲ ጉድኣት ከውርድ ዝጸንሐ ተፋሰስ ንምግታእ ድማ ዛጊድ ልዕሊ 10,000 ሜተር ካናላታት፣ ልዕሊ 116,000 ሜተር ዛላታት፣ ከምኡውን 765 ሜተር ኪዩብ ከትርታት ከም እተዓመ ብምግላጽ፣ ነቲ መደብ ቅድሚ ክራማት ባሕሪ ንምዝዛም ወፋሮ ብውህደት ይዓዩ ከም ዘለዉ ኣረዲኡ። ብዘይካዚ ህዝቢ ኣብ ደንደስ መስመር ኣስመራ ባጽዕ ኣብ 20 ኪሎ ሜተር በቒሉ ንርእየት ጸገም ዝፈጥር ዝነበረ ተምሪ ሙሳ ከም እተኣለየ ኣቶ ስዒድ ብተወሳኺ ገሊጹ። ምስ ዜናዊ መሰናዶ ኤር ቲቪ ከም ዘለኹም ክቡራት ተዓዘብቲ፣ ድሕሪ እዚ ሓጻር መሰጋገሪ ሃገራዊ ዜናታት ሒዘ ክምለሰኩም እየ። ንምክትታልኩም ክትቅጽሉ ደጊመ ብኽብሪ እዕድም። ከመይ ጸኒሕኩም ክቡራት ተዓዘብቲ? ዜናዊ መሰናዶ እናቐጸለ እዩ። ዜና ወጻኢ። ሽበራዊ ጉጅለ ኣልሸባብ ኣብ ከተማ ኣፍጎየ ብዘካየዶ መጥቃዕቲ ብውሕዱ 13 ኣባላት ሰራዊት መንግስቲ ሶማልያ ከም ተቐትሉ ንሰብ መዚ ጸጥታ እታ ሃገር ብምጥቃስ ማዕከናት ዜና ሎሚ 15 ጥቅምቲ ኣቃሊሐን። ሰራዊት መንግስቲ ብዘካየዶ መልሰ መጥቃዕቲ ኣርባዕተ ኣባላት ሽበራዊ ጉጅለ ከም ተቐትሉ ድማ ኣዘዝቲ ሰራዊት ሶማልያ ሓቢሮም። ካብ ከተማ ሞቓዲሾ ኣስታት 30 ኪሎ ሜተር ንሸነኽ ሰሜናዊ ምዕራብ ርሒቓ ትርከብ ከተማ ኣፍጎየ ሓንቲ ካብ ቀንዲ ዒላማታት ኣልሸባብ ኮይና ምጽንሓ ጸብጻባት ይሕብሩ። እቲ ሽበራዊ ጉጅለ ካብ ከተማ ሞቓዲሾን ከባቢኣን ብሓይልታት ጸጥታን ኣብታ ሃገር ዝተዋፈረ ዓቃብ ሰላም ሰራዊት ሕብረት ኣፍሪቃን ተደፊኡ ካብ ዝወጽእ ንደሓር ኣብ ሞቓዲሾን ካልእ ዓበይቲ ከተማታት ሶማልያ ብነፍሲ ቀትለት ዝተሰነየ መጥቃዕቲ ቦምባ ከካይድ ምጽንሑ ይግለጽ። ብሰንኩ ድማ መብዛሕትኦም በርጌስ ዝኾኑ በሽሓት ዝቑጸሩ ኣደዳ ሞትን መቑሰልትን ከም ዝኾኑ ይሕበር። ኣሜሪካ ንሰላምን ምርግጋእን ወሽመጥ ታይዋን ንምዝራግ ትወስዶ ዘላ ተኹታኺ ስጉምታት ከተቋርጾ ቻይና ብ15 ጥቅምቲ ጸዊዓ። ቻይና ነዚ ጻውዒት ዘቕረበት መርከብ ኲናት ኣሜሪካ ብ14 ጥቅምቲ በቲ ቻይና ልኡላዊ ግዝኣታ ምዃኑ ትምግተሉ ወሽመጥ ታይዋን ድሕሪ ምሕላፋ እዩ። እዛ ወታደራዊት መርከብ ሓይሊ ባሕሪ ኣሜሪካ ኣብዚ ዓመት እዚ ብወሽመጥ ታይዋን ዘሕለፋ መበል 10ይቲ ወታደራዊት መርከብ ምዃና እዩ ዝሕበር። ቤት ጽሕፈት ምክልኻል ኣሜሪካ ማለት ፔንታጎን ኣብ ዘውጽኦ መግለጺ፣ እቲ ስጉምቲ መርኣያ ኣሜሪካ ዘለዋ ፖሊሲ ምርግጋጽ ነጻን ክፉትን ዞባ ኢንዶ ፓሲፊክ ዘነጸረ ምዃኑ ብምግላጽ፣ ነቲ ብቻይና ዝቐረበ ኩነኔ ነጺግዎ ኣሎ። ኣብ ዝሓለፈ ሰሙን ኣሜሪካ፣ ጃፓን፣ ኣውስትራልያን ህንድን ኣብ ከተማ ቶክዮ ኣብ ዘካየድኦ ናይ ደረጃ ሚኒስተራት ጉዳያት ወጻኢ ርክብ፣ ጸጥታ፣ ርጉእነትን ክፉትነትን ዞባ ኢንዶ ፓሲፊክ ንምርግጋጽ ልፍንታዊ ሓይሊ ንምዃም ኣብ ዘኽእል ነጥብታት ኣተኲሮም ከም እተዘራረቡ ይሕበር። ኣብቲ ርክብ ጸሓፊ ጉዳያት ወጻኢ ኣሜሪካ ማይክ ፖምፔዮ ኣብ ዝሃቦ መግለጺ፣ ቻይና ኣብቲ ዞባዊ ጽልዋ ወታደራዊ ህላወኣ ንምዕባይ ተካይዶ ዘላ ምንቅስቓሳት ንምብዳህ ኣብ ኣርባዕቲኤን ሃገራት ብሓባር ክሰርሓ ምጽውዑ ይዝከር። ኣፈኛ ሚኒስትሪ ጉዳያት ወጻኢ ቻይና ኣብ ዝሃቦ ምላሽ፣ ሰብ መዚ ኣሜሪካ ካብ ናይ ዝሑል ኲናት ኣተሓሳስባ ክወጹ እዩ ጸዊዑ ዘሎ። በዚ ድማ ምሕላፍ ናይዛ ወታደራዊት መርከብ ወሽመጥ ታይዋን ነቲ ፈኸም እናበለ ዝዓርግ ዘሎ ምፍሕፋሕ ክልቲኤን ሃገራት ከየብእሶ ዘስግእ ኮይኑ ኣሎ። እዚ ከምዚ ኢሉ እንከሎ፣ ኣሜሪካ ንደሴት ታይዋን ሰብ ኣልቦ ነፈርትን ሚሳይላትን ዝርከቦ ዝተራቐቐ ወተሃደራዊ ኣጽዋር ክሸጠላ ወጢና ምህላዋ ይጋዋሕ ብምህላዉ፣ እቲ ጉዳይ ኣብ ቀረባ መጻኢ ካብ ቀንዲ ንኣሜሪካን ቻይናን ዝተፋነነ ኣርእስቲ ከም ዝኸውን ገና ብኣግኡ ግሉጽ ኮይኑ ኣሎ። ወተሃደራዊ ቅልውላው ኣፍጋኒስታን ብሰላም ንምዕራፍ ክካየድ ዝጸንሐ ጻዕርታት እወታዊ ውጽኢት ክርከቦ ዘሎ ተኽእሎ ጸቢብ ብምዃኑ፣ ንኩነታት ሃገር ብቐረባ ዝከታተሉ ወገናት ይገልጹ ኣለዉ። ንሳቶም ነዚ ዝሓበሩ፣ ኣብ መንጎ ሰራዊት መንግስቲ ኣፍጋኒስታንን ዕጡቓት ጣሊባን ኣብ ዞባ ሄልማንድ ጽዑቕ ውግእ ኣብ ዝካየደሉ ዘሎ እዋን እዩ። ብሰንኪ እቲ መዓልታት ኣቑጺሩ ዘሎ ውግእ፣ ካብ ክልቲኦም ወገናት ዛጊድ ዓሰርተታት ከም ተቐትሉ ዝሓበሩ ጸብጻባት፣ ልዕሊ 30,000 ነበርቲ ናይቲ ዞባ ከም እተመዛበሉ ኣረዲኦም። እዚ ሓድሽ ውግእ ነቲ 19 ዓመታት ዘቑጸረ ቅልውላው ኣፍጋኒስታን ንምዕራፍ ኣብ መንጎ ወከልቲ ክልቲኦም ወገናት ዝካየድ ዘሎ ርክባት ብኣሉታ ክጸልዎ ከም ዝኽእል ብኣግኡ ተኣሚቱ ኣሎ። ጣሊባን ንመንግስቲ ኣፍጋኒስታን ዒላማ ዝገበረ መጥቃዕታት ከቋርጾ ኣብ ወርሒ ለካቲት ናይዚ ዓመት እዚ ከም እተሰማምዐ ኣይርሳዕን። ኣብቲ ምስ ኣሜሪካ ዝተኸተመ ስምምዕ፣ ኣብ ኣፍጋኒስታን ዓስኪሩ ዘሎ ሰራዊት ኣሜሪካ ክሳብ መፋርቕ 2021 ክወጽእ ምዃኑ እውን ተገሊጹ እዩ። ይኹን እምበር፣ በቲ ስምምዕ ዘይተቐየደ ጣሊባን፣ ኣብ ልዕሊ ዒላማታት መንግስቲ ኣፍጋኒስታን ተደጋጋሚ መጥቃዕትታት ከካይድ ከም ዝጸንሐ ይፍለጥ። በቲ ስጉምቲ ዝተቖጥዐት ኣሜሪካ እውን፣ ኣብ ዝሓለፈ ቀረባ መዓልታት ኣብ ልዕሊ ዒላማታቱ መጥቃዕቲ ኣየር ከም ዘካየደት ጸብጻባት ይጠቕሱ። ብሰንኪ እቲ ሓድሽ ወተሃደራዊ ምዕባለታት፣ ብፍላይ ጸጥታ ዞባ ሄልማንድ መሊሱ ከም ዘንቆልቆለ ናይ ቀረባ ተዓዘብቲ ሓቢሮም። መንግስቲ ፈረንሳ ለበዳ ኮሮና ቫይረስ ንምግታእ ርእሰ ከተማ ፓሪስ ኣብ እትርከበን ትሽዓተ ቀንዲ ከተማታት ሰዓታት እቶእቶ ኣዊጁ። እቲ መንግስቲ ነዚ ስጉምቲ እዚ ዝወሰደ፣ መጠን መልከፍቲ ናይቲ ለበዳ ብልዑል ናህሪ ብምውሳኹ እዩ። እቲ ካብ ዝመጽእ ቀዳም 17 ጥቅምቲ ተግባራዊ ዝኸውን ኣዋጅ፣ ንኣርባዕተ ሳምንታት ክጸንዕ ምዃኑ ፕረዚደንት ኤማኑኤል ማክሮን ኣፍሊጡ ኣሎ። ነቲ ኣዋጅ ኣብ ልዕሊ ዝጠሓሱ ወገናት ተሪር ስጉምቲ ክውሰድ ምዃኑ እዮም ሰብ መዚ ፈረንሳ ገሊጾም ዘለዉ። ኣብ ፈረንሳ ጠቕላላ መጠን መልከፍቲ ኮሮና ቫይረስ ኣስታት 780,000፣ መጠን ሞት ከኣ ልዕሊ 33,000 ዓሪጉ ኣሎ። ኮሮና ቫይረስ ኣብ ኤውሮጳ ዳግማይ ብልዑል ናህሪ ብምልብዑ፣ ሓያሎ ሃገራት ኣፋኺሰንኦ ንዝጸንሓ እገዳታት ዳግማይ የጽንዖ ምህላወን ይፍለጥ። ብደረጃ ዓለም ኣስታት 39 ሚልዮን ሰባት በቲ ቫይረስ ክልከፉ እንከለዉ፣ ልዕሊ 1 ሚልዮን ድማ ሞይቶም ኣለዉ። ናይ መወዳእታ ዜና። ኣሜሪካን ደቡብ ኮርያን ትማሊ 14 ጥቅምቲ ዓመታዊ ርክብ ሚኒስትራት ምክልኻል ኣካይደን። ጉዳይ ኒውክሌሳዊ መደባት ሰሜን ኮርያ ቀንዲ ኣጀንዳ ናይቲ ኣብ ኣሜሪካ ዝተኻየደ ናይ ምምኽኻር ርክብ ከም ዝነበረ እውን ተገሊጹ። ይኹን እምበር፣ ኣሜሪካን ደቡብ ኮርያን ኒውክሌሳዊ መደባት ሰሜን ኮርያ ጸጥታዊ ስግኣት ምዃኑ ካብ ምግላጽ ሓሊፈን፣ ኣብ ልዕሊኣ ክገብሮ ብዛዕባ ዝኽእላ ጸቕጢ ይኹን ስጉምቲ ኣብቲ ርክብ ኣይሓበራን። ሰሜን ኮርያ ኣብ ዝሓለፈ ቀረባ መዓልታት ኣብ ዘካየደቶ ወተሃደራዊ ምርኢት፣ ዝተራቐቐ ክሩዝ ሚሳይል ከም ዘቕረበት ይፍለጥ። እታ ሃገር ነቲ ዶብ ሰገር ሚሳይል ክትፍትኖ ከም ትኽእል እየን ኣሜሪካን ደቡብ ኮርያን ክእምታ ጸኒሐን። ቅልውላው ሓውሲ ደሴት ኮርያ ብሰላም ንምዕራፍ ካብ 2018 ክካየድ ዝጸንሐ ዲፕሎማስያዊ ጻዕርታት ዛጊድ ዝጥቀስ ውጽኢት ኣይተረኽቦን። ክቡራት ተዓዘብቲ፣ ነዚ ሰዓት ዝተዳለወ ዜናዊ መሰናድኦ ኣብዚ ይፍጸም። ስለምክትታልኩም ኣዝየ ዘመስግን። ምስ ተረፉ መደባት ኤሪ ቲቪ ሓድጎኩም ብወገነይ። ሰላም።